ንምንታይ ኢኻ እቲ ማንዋል ደይተንብቦ? እንተተንብቦ እኮ እዚ ኩሉ ኣይምኾነን ነይሩ። ክልተ ሰሙን ገይሩ። ላስት ዊክም ከምዚ ጌርካ ኣረዩ ኢልካኒ፣ ክልተ ሰሙን ኣይትሰርሕን። ሕጂ ረኣዮ እስኪ ገዛ ኩሉ ሕጂ ኣይተቋርፅኒ። ጽቡቅ ናይ ሰርሕ ዘለኹ ግደፍ። ከመይ ኩሉ ግዜ ጽቡቅ ትሰርሕ ደለኻ? መዓስ ምስራሕ ጀሚሩ? ስጋ ሕጂ እኮ ሕጂ ዶ ጀሚረዮ? እሞ ማንዋል ኣንብቦ። እዚ ኮመን ስራሕ ነገር እዩ። ማንዋል ኣይ ነገር የልዮ። ስለ ዝጠቕመና ኢሎም እዮም እዚ ሰሪሖሞ። በዚ እንተትኸይድ እዚ ኩሉ ኣይምበጻሕናን ነርና። ክነግረኪ ማንዋል ኣየድልየንን እዩ። እሺ፣ ማንዋል ምንባብ እንዲኻ ደይትፈቱ? ዩቱብ ድማ መሊኡ ኣሎ። ኣብ ዩቱብ ገለ ኣይጠፍእን እዩ። ኣምሹር ናይዚ ብራንድ ኣይተባኽሩኒ ዶ ግደፍኒ። ዩቱብ ገለ ዩቱብ 5 ደቂቃ ይወስደልካ። ደሓን ዩቱብ ቅዲሕዮ እሞ ካልእ ሰብ ክጥቀመሉ ተኾይኑ ሕጂ ጥራሕ ትከተል። ኣንግሽ ይመጽእ ኣሎ፣ ኣንገሶ ይመጽእ ኣሎ። ሞ እሱ ኢዱ ንፉዕ እዩ። ንምንታይ እሱ ደይገብሮ? ክነግረኪ። ንስኻ ግደፎ። ኣንገሶም ብኻልእ ጉዳይ እዩ ድመጽእ ዘሎ። እዎ እኮ ግን እዚስ ግዜ ይወስደሉን እዩ። ኣበይ እንታይ ትፈልጥዮ? ኣነ ከ እንታይ ኮይነ ግዜ ድወስደለ? እንታይ ደኣ ሎሚ ከ? እንደ፣ I don't know፣ መጽእ ኣሎ ካብ 5 minutes። ሓንሳብ፣ ንዓይ 10 ደቂቕ ሃብኒ። 5 ደቂቕ ሕጂ ክመጽእ እዩ። ሕጂ ክመጽእ እዩ፣ ሓግዞ፣ ገለ እምባት ገለ ከይትብልዮ፣ ብዛዕባ እዚ ነገር ከይተልዕሊ። ኣይተልዕሊ፣ ባዕለይ ክውዳእ እዚ። ምስ ከደ ዳሕራይ ባዕለይ ክውዳእ። ግዜ ወስደለይኒ። ብኻልእ ጉዳይ ድመጽእ ዘሎ፣ ጉዳይና ተዛሪብና። ንምንታይ ኢኻ ተካብዶ ደለኻ? ዋ። እስኺ ተካብድዮ ዘለኺ እምበር። ኣነ ዲሽዋሸረ ክትሰርሕ ጥራይ እየ። ክሰርሕ እያ። እሞ ፈሽ ክንርኢ። ቤት ክትሓጸብኩ ክትኮን ዲኸ? ዋ። ኣንግሽ መጽኡ። ኤልያ ሓፍተይ፣ ከመይ ቀኒኺ? ወደሓን መጻኻ። ከመይ ከ? ሰላም ኣለኻ? ከመይ ኣለኻ? እግዚኣብሔር ይመስገን። ዓዲ ከመይ ኣሎ? ደሓን ኢና፣ እግዚኣብሔር ፋሚሊ ይመስገን። ኩሎም ደሓን ጸኒሖም? ሰናይ፣ ሰናይ። ዋው። እንኳዕ ደሓን ጸናሕኩም። ከመይ ከ? ሰላም ዶ ኩሉ? እግዚኣብሔር ይመስገን። ጽቡቕ ኣሎ። ከመይ መጽኣ? ባ፣ ሰናይ። ኩሉ ብጣዕሚ ሰላም። ጽቡቕ ኣለኻ። ወደሓን እንታይ ደኣ? ተሰማሚዕካ ኻ? ጽቡቕ ኣለኻ። ኣታ ከምኡታት እዩ ዝመስል ዘሎ፣ እንታይ እዩ? ብጣዕሚ ጽቡቕ ኣሎ። ተመስገን ኣምላኽ እያ። ደንጌኩም ዶ? ደንጌኩም ዶ? ንእሽተይ ኢምፖርታንት ቴሌፎን ሒዘሲ ደንጊኻ። ክውዳእ ኢለ እየ። ንዕለኩም ኢና። እወ፣ ነዊሕ ጌርካ እኮ ከይተሓስብ። ንዕለኩም ኢና። ከመይ ኣለዉ ቆልዑት ከ? ሰላም ዶ ኩሉ? ጽቡቕ ኣሎ። ንዕለኩም ኢና። ዕላል እዩ ዘሎ። ብዙሕ ዕላል እዩ። ጽቡቕ ኢኻ ግን መጺኻ ዘለኻ። ኣይጸለምካ፣ ገለ የበልካ፣ ጽቡቕ ኣለኻ። ብሕልፊ ኤማሲ ተሰማሚዕዎ እኮ። ከመይ እሞ? ደሓን ዶ ቀኒኹም? ከመይ ከ ቀኒዮም ቸርችና? እግዚኣብሔር ይመስገን ጽቡቕ። ሕጂ ቅድሚ ክልተ መዓልቲ እየ ኣትየ። እዋ። ንወ በቃ ክልተ መዓልቲ ክረኽቦም ኣለኒ ግድን፣ በቃ ኣለኒ ዝዕልል ክዕልሎም ኣለኒ ኢለ በቃ ተብተብ እንዳበልኩ መጽየ። ሕጂ ንኸላላ። እዋ፣ እዋ። ጽቡቕ ኣለኻ ግን። ጽቡቕ እግዚኣብሔር ይመስገን። ጸለምካ፣ ደሓን እያ፣ ድኻም እያ። ገለ ከመይ ከ ንስኹም ከ ከመይ ቀኒኹም? እግዚኣብሔር ይመስገን። ሰላም ድዩ ኩሉ? ጽቡቕ ኣለና። ሰላም፣ ሰላም። ቆልዑት ከ ከመይ? ጽቡቕ ኣለና። ጽቡቕ። ያ፣ ብጣዕሚ ጽቡቕ፣ ብጣዕሚ ነዊሕ ጌርካ ዶ? ዋ። ከምዚ ዓይነት መገሻ ይረኣና። ንሰለስተ ሰሙን ኢለ እንደ ከይደ፣ ግን 3 ወርሒ እኮ ገይረ እኮ መጽየ። 3 ወርሒ ጥራይ? ኣነስ ነዊሕ ዝገበርካ ይመስለኒ። 3 ወርሒ፣ 3 ወርሒ ሲ። ግን ከመይ ኢለን ሓሊፈን ግን ኣይርደአንን፣ ኣይርደአንን። ከመይ ኢለን ሓሊፈን? ፈትየዮ፣ ካሊእ ከዓ ዝፍቶ ነገር ከዓ ተረኺቡ። እዋ። ብጣዕሚ ጽቡቕ ዝኾነ ዜና እዩ ዘለኒ። እስኪ። I can't wait to tell you መቸም ደሓን እስከ። እሞ ንስኹም ከ ከመይ ቀኒኹም? ደሓን ዲኹም? ኩሉ ሰላም እዩ? ኣነ ብገዚኣ ጸኒሐ፣ ብገዚኣ ጸኒሐ ደሓን እዩ። ሓራይ ብል። ማይ ደሓን፣ ማይ ተሂብክኒ እኹል እዩ። ማይ እኹል እዩ። እኹል እዩ ማይ በቃ። ኣበይ ገዛ እንድየ ጸኒሐ። መልሰ፣ ናይ ወዲ ሓፍትኻ መርዓ ከመይ ሓሊፉ? ናይ ወዲ ሓፍተይ ጽቡቕ ሓሊፉ እሞ፣ ግን ትሪኦ ኣብኡ ዝግበር መርዓ፣ ኣብኡ ዘሎ ገፋሕፋሕ፣ ኣብኡ ዘሎ ገፋሕፋሕ፣ መዓት ነገር እዩ፣ መዓት ነገር። ምልሶት ዶ፣ ናይ ኣሕዋት ዶ፣ ናይ ቤተሰብ ዶ እናበልካ፣ ክገፍሕ መዓት እዮም ዝገብርዎ። ክዳን ዝተፈላለየ፣ እቲኣ ትቕይር፣ እቲኣ ትቕይር፣ ሓደ ክኸውን ኣሎ። ናይ ሽዱሽተ ሓሙሽተ ከይከውን፣ ናይ 20 30 ሰብ ሓበቃ ሓደ ተዘይኮይኑ እየ ዝብሉኻ። በቃ፣ እቲ ሰብና ከመይ ኢሉ ገፋሕፋሕ፣ ካበይ የምጽኦ እቲ ገንዘብ ኣይርደአካን እዩ። ኩሉ ዘለዎን ዘይብሉን በቃ ገፋሕፋሕ ክብል ጥራይ ዝደሊ። ተረዲእኒ እኳ ኣነ እኮ። ብጣዕሚ፣ ብጣዕሚ፣ ሳብ ሰለስተ ግዜ ገንዘብ ለኣኹለይ ውሒዱኒ ምስ በልካሲ፣ ንዓኻ እውን ገፊሑካ ማለት እኮ። ኣታ ንሲ እቲ ኤር ትኬት ክቐያይር፣ ገለ ክገብር፣ ገለ ክገብር፣ ናተይሲ ካሊእ ዛንታ እዩ ነይሩ። ክልተ ግዜ ሰለስተ ግዜ እኮ ቀይረ እቲ ኤር ትኬተይ። እቲ ዛንታ በቃ ነዊሕ እዩ ብጣዕሚ፣ ግን ክዕለኩም እየ፣ ግን ናይ ሓጎስ ዛንታ እዩ ደኣ እምበር፣ ብጣዕሚ ኣነስ ዘይሓሰብክዎ ምስ ከድኩ፣ ዘይሓሰብክዎ እየ ረኺበ መፂአ ካብ ዝገርመካ። ነለክ ኣሎ ስሕቕ ስቕ ኢሉ። ኣታ፣ እዚ ሎሚ ዘይሰሓቕና ዳ መዓስ ክንሰሓቕና? ሎምስ ግደፍዋ ዳ፣ ዓመት እያ ለብዘበስ ግደፍዋ ዳ። ዓመት እያ፣ ዓመት እያ፣ ዓመተይ። ትምጻእ፣ ትምጻእ እሞ እቲ ታሪኽ ክንጅምረልኩም ኢና። ትምጻእ እሞ ሊያ ሓፍትና፣ ክንጅምሮ ኢና እቲ ታሪኽ እስከ። ብስራት ኢኻ ሒዝካና መጺኻ ትመስለና። ብስራት ተበሉኻ ኸ፣ ብስራት ተበሉኻ ኸ። ሊያ ሓፍተይ፣ ንዒ፣ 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 ንዒ ጥራይ በቃ ማይ ሃብኒ፣ ንዒ፣ ንዒ በቃ። ንዒ፣ ንዒ፣ ንዒ ተዳነጒና። ኣቲ ሊያ ሓፍተይ ታሽኪ ክዝኹሉ። ገዚኣ ጸኒሐ እናበልኩ። ኖ፣ መዕለሊ ኾነና እዩ። ኣነ ማይ ጥራይ ተይብክኒ እኹል። መጽየ ምስ በልካ ሕምባሻ ገይረ። እዋይ፣ እግዚኣብሄር ይባርክ በል እስከ፣ እግዚኣብሄር ይባርክ። ሕምባሻን ሻሂን እዩ። ኣታ ኤማ ደኣ ክሰማምዖ፣ ኣንግሽ ሓቂ መጽኢ ደኣ ኢላ። ክሰማምዖ፣ እዚ እናበልዐ እንዲ ደኣ ንህለክ ምዕጉርቲ ንምዕጉርቲ ኮይኑ ዘለ። ሕምባሻ ብዛይ ሕምብሻ ግን ኣንግሽ መጽያ ብንግሁ። ወሓለን እያ፣ ወሓለን እያ ዝሓፍተይ። ንዕንደልያ ሓፍተይ፣ ሕጂ ኸ እንታይ ክደልይ? እዚ እኮ እኹል እኮ እዩ። እኹል እዩ፣ እኹል። ኢታ ኤማ ሓወይ፣ እሞ ሰላም ድዩ ኩሉ? ሰላም፣ ናፊቕና። ኣሸጊረካ ኾኒ፣ ኣሸጊረካ ኾኒ። ሽግር የለን። 10 ግዜ እንዳደወልኩ ስደድ። ጥራሕ ክሳብ ሓሳብ 10 ግዜ እንዳደወልኩ ስደድ። ኣታ፣ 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 ተሰኪፈ፣ ግን ዘይትኸውን ኮይናትኒ፣ እንታይ ክኸውን? ኖ፣ ኖ፣ ኖ። ዘይሓሰብክዎ እየ ረኺበ፣ ዘይሓሰብክዎ። እወ፣ እንታይ ኣነ ተሰኪፈሲ፣ ገለ ሽግር ደጋጥመካ መጀመርያ መሲሉ፣ ዳሕራይ እቲ ድምፅኻ ከዓ ደሓን ኢኻ ዘለኻ። እምበር ዘላ እንታይ እዩ? ኖ፣ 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 ሽግር ዝበሃል የለን። ሓጎስ እዩ ዘሎ። ሽግር ተሪፈ እያ። ሽግር ገዲፍናያ መፂና ኢና። ሽግር የለ፣ ገለ የለ፣ ሰላም እዩ ዘሎ። ሰላም። ያለካ እንታይ ድመስል ሻሂ? ኣቲ ሊያ ሓፍተይ፣ እንታይ ገዚኣ ጸኒሐ እናበልኩ ኸ? ኣነስ ተሓንጤ ዘለኹ፣ ገለ ወሬ ሒዝካልና መጺኻ። ኣነስ ሃዊኸ እንዴ፣ that's why እንዴ ዳ ንዕ ኮፈሊ፣ ኮፈሊ ዝብል ዘለኹ ዳ ብምንታይ እንዴ ዳ? ሽኮር ትገብር ዲኻ? ሽኮርሲ ደሓን በቃ ይትረፈኒ፣ ይትረፈና፣ ይትረፈና ሽኮርሲ። በዛ፣ በዛ፣ በዛ። ከላ ኣታ ኣትኪምናኩም። ኣራይ በቃ እስከ የቐንየልና በሉ እስከ። እግዚኣብሔር ይባርኩም። እዚኣ ደይ ጥዕም ክሳይ እኮ እያ ትምፅእ እዚኣ። መጠንቀቂ ሓዛ እዚኣ። ኣረ፣ እሺ፣ እሺ፣ ደሓን ኣለ ጸገም የለ፣ ኮፍ በል ሕጂ ልያ ሓፍተይ፣ ኮፍ በል። ክንሕዝ ኢና፣ ገለ ተደሊና ክንሕዝ ኢና ባዕልና። ኮፍ ጥራይ በል ልያ ሓፍተይ። በል እስከ። እዋ፣ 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 ጠጥዑሚ፣ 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 እ? ሰለስተ ወርሒ ዘግብርሲ ገለ ክልተ ሰለስተ ወርሒ ዘግብር፣ እዋ፣ ሕረ፣ ሕረ ልያ ሓፍተይ፣ ሕረ፣ ሕረ፣ እሺ በል ልያ ሓፍተይ። ያ። ሰለስተ ወርሕሲ ገለ ኣሎ። ጥዑምካ፣ ጥዑም ዝቕጫ። ጥዑም። ኣንታ ናይ ልያ ፍሉጥ እንዲ ምዃን ቅጫ እኳ ጥዑም እንዲ። ኣባ፣ እ? ወሓለ ሰበይቲ ኢኻ ሒዝካ ዘለኻ። ዋ፣ ስማዕ እስከ። ወሓለ፣ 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 እ? ወሓለ። ደሓን። ኢድ ይባርኽ ኢልና ኢና፣ ኢድ ይባርኽ። ኣሜን። ደሓን ኢና እኮ፣ እስኪ ንገረና፣ እንታይ ጉዱ ሰለስተ ወርሒ ደጽንሓካ? ኣታ ክትንገሩ ኢኹም፣ እዚ ወዲ እንኳዕ ሓፍተይ። ብደሓን ኮነ፣ ብደሓን፣ ብደሓን ሲ፣ ሰላም። ብጣዕሚ ተሰኪፉ ነይሩ ምናዳሱ። I know, I know። ጽቡቅ ገይረ ከኣ ኣይነገርክዎን ከኣ ክሳብ ሓደ ነገር ክስታይ ዝኸውን ኢለሲ ኣይነገርክዎን። ብቴሌፎን ከኣ ዝዕለል ኣይኮነን፣ ብኣካል ከይደ ሳፕራይዝ ክገብሮም ኢለ ኣይነገርክዎን። ከኣ ንኣማኑኤል ሓወይ ከማን ክንደይ ግዜ እንኳዕ ደሓን ኣሓተኒ፣ "ደሓን ዲኻ? ደሓን ዲኻ? ደሓን ዲኻ?" እዩ ዝብለኒ። "ደሓን እየ፣ ጥራይ ዓቕሊ ግበር" እየ ክብሎ ቀንየ። ያ። እንኳዕ ጽቡቅ ኮነ ደሓን። እዋ፣ ዓቕሊ እናተወዲኡ ሕጂ ሶረ። በል እስኪ ንገረና፣ ንሰርፕራይዝ ኣይፈቱን እየ። እዋ፣ ኣቶ ክትንገሩ ኢኹም ኣይትተሃወኹ፣ እ? ዓቕሊ የብላን። የብለይ። ክትንገሩ ኢኹም። ኣንታ እቲ ወዲ ሓፍተይ እንዲ ጉድ ገይርኒ። እንታይ እዛ ካሜራይ ምስ ረኣያ፣ ኣንታ እዛ ካሜራኻ ክንደይ ክትጽብቕ እያ። በጃኻ ናይዚኦም ዓዲ ኣይእመንን እዩ፣ ወይ ክድንጉዩና ክእሉ ወይ ገለ ክትቀድሐለይ ካብቲ መርዓ ብለኒ። እዋ፣ ኣነ ኸኣ እታ ካሜራ ኸኣ ደሓን ኩን ኢለያ፣ ሕራይ ደሓን ንቐድሐልካ ብሎ። ደሓር ኣብቲ መርዓ ኺድ ኢልና ክቐድሕ ጀሚረ። መርዓውቲ መጺኦም፣ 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 መጺኦም እንተበሉና፣ ጥውይ ይብል ኣለኹ። ከምዛ ኤሌክትሪክ ዝሓዘት ጠዘዝ እዛ ኢደይ። እዋይ። ዋ፣ ዋ፣ ጠዘዝ፣ ጠዘዝ፣ ጠዘዝ። ከምዛ ወዲቕካ ገለ? ፓራላይዝ። ሃሪምካ ገለ? ኣታ፣ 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 ክሃርመኒ፣ እታ ምህራም ምሓሸኒ ነይሩ። እንታይ? ጠዘዝ፣ ምንቅስቓስ፣ ክትንቀሳቐስ ተበልኩ። መርዓውቲ ኸኣ በዛ ኣትዉ ኣለዉ እኮ። በዛ ኣትዉ ኣለዉ። ሕራይ። ጠዘዝ፣ ጠዘዝ። ዋ፣ ኣንታ፣ እንታይ፣ እንታይ እዩ ዝኸውን ዘሎ? እንኳዕ ብጸግዒ ጸንሑ። ኣብቲ ማእከል ተትኸውን መውደቕኩ ነይረ። ሕጂ ኸ? ገለ ሃይ ብለድ ፕሬሸር ገለ ኣለካ ድዩ? ክጠውያ ተበልኩ። ሃይ ፕሬሸር ኣይኮነ፣ ገለ ኣይኮነ። ንዒ ተበልኳ እዛ ኢደይ። ጠዘዝ ኣብታ ካልኣይቲ ሩም ጠጠው። ዋ፣ ኣንታ እንታይ፣ እንታይ፣ እንታይ እየ ዝገብሮ? እንኳዕ፣ እንኳዕ፣ እንኳዕ ሓፈርኩ ኢለ። እንኳዕ ሓፈርኩ፣ እንኳዕ ኣብቲ ማእኸል ኣይጸንሑ። ሳላ ብጸግዒ ጸንሑ፣ ጽግዕ ኢለ፣ ቀስ ኢለ ሽዑ ነብሰይ ፈሊጠ፣ ርእይ ተበልኩስ፣ ክጽብቕ፣ ክጽብቕ፣ ክጽብቕ ቆልዓ ዋይ! ኣባ፣ ክጽብቕ። ኣነ ደኣ ኣታ፣ ኣታ፣ ስትሮክ ድዩ እንታይ እዩ ኣታ ስትሮክ፣ ጸቢቡኒ። ኣታ፣ እንታይ እዚ ካብ ስትሮክ ንላዕሊ እዩ። ኣታ፣ ኣታ፣ እሞ ከምኡ ዶ ገብረካ ነይሩ ኸውን እቲ ፍቕሪ? ብሓሳብ ርኢ ብሰበልካ እኮ። ማሕታ ዝወቅዐካ ነገር ምሽ ኣሎ? እወ። ማሕታ በቃ። ጫዕ። ፍዝዛ ኢለ። ወይ ሓወይ። ክጠውቶ። ናይ ብሓቅኻ ዲኻ እንዲሽ? ሰብ ርኢልካ ኢኻ ከምኡ ትብል? ኣነ ደኣ ልበይ ሙሉእ እንዲ። ኣታ እዚኣ ሰብ ኣይኮነትን፣ ኣታ እዚኣ ሰብ ኣይኮነትን። ወይ። ዘይረኣየ ኣይኣምንን። ወይ። ኣታ እደጉሐካ እኮ እቲ መስታ ይደጉሐካ እኹሎ። እግዚኣብሔር ከም ዝባረኻ ትመስል ሰበይቲ ፍልጥቲ ብርኽቲ ምዃና ንሳን መልክዓን ክትጽብቕ ወይ ሓወይ። ኢተወልኩ። ብካሜራ ከምዚ ኢልካዮ በቃ? ከምዚኣ፣ ከምዚኣ። ክጠውያ ተበልኩ። እዛ ኢደይ ክትጥወ ድያ? ውይ፣ ክጠዊ ተበልኩ። ወይ በጃ። ክጥወ፣ ዋ፣ ኣታ እንታይ፣ ተዛረብ። ኣታ ወይ ሓወይ ተዘጊፉ። ኣታ፣ ወይ። ኣታ፣ ናይ ብሓቂ። ኣታ እቲ ወዲ ሓፍተይ ምስ ረኣዮ ደሓር እቲ ቪድዮ፣ ኣታ እንታይ ንጓል ሓየሎም ድያ ትምርዖ ነይራ? ንሕና ኢና ንምርዖ ዘለና ኢሉ ክጨርቀለ ይቐኒ በቃ። ወሃቦ። እ? ዋይ። ተተጠጠዊ ናይ ብሓቂ ናብኣ። ዲኻ? ተተጠጠዊ ናብኣ። ወይ በል ደሓን፣ እንኳዕ ጸበቐት ግን ከም ወዲ ክንድዚ ለካ ድኻ? ከይዱ እዩ። እዋ፣ እዋ። ናይ ወዲ ሓፍተይ መርዓ ከሎ፣ ዋ፣ ኣታ፣ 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 መቸም እቕረ በለለይ ይኸውን እምበር ዝወዲ ሓፍተይ ናብኣ ጥራይ፣ ናብኣ ጥራይ ከይትኸይድ እንድያ፣ ቀዲማትኒ ከይትኸይድ እንድያ፣ ከይትወጽእ። ቀልጢፋ ብድድ ኢላ ከይትኸይድ፣ ናብኣ ጥራይ። እንታይ ይብል ኣሎ እቲ ፓስተር? እንታይ ኢሉ ቃል ኪዳን ይእስሮም ኣሎ? እታ መርዓት እንታይ ትመስል? ወላ ሓንቲ እኮ፣ ወላ ሓንቲ በቃ ግዲ። ሓንጎለይ ኣብኣ ጥራይ በቃ፣ ኣብኣ። እወ። እሺ። ውድእ ምስ በለት፣ ውድእ ምስ በለት። እንዳ ጎየኹ፣ እንታይ ረኺቦም ልንኾኑ፣ እንታይ ረኺቦም? ደድሕሪኣ፣ ውድእ ምስ በለት። እወ። ትመጽእ ዲኺ፣ ትመጽእ ዲኺ ናይ ምሸት? ከመይ ደሓን ዲኺ? ምዝራብ ከዓ ጠፊእኒ ከዓ ሽዑ ፍርሒ ከዓ ኣለካ እንድዩ። እወ። ፍርሒ ከመይ ገይረ? ዝኣፈይ ልኽት፣ ልኽት። ዋዕ! ኣታ እንታይ ዝብሎ፣ ዝብሎ፣ ዝብሎ እዩ ጠፊእኒ ዝብለኩም። ዝኣፈይ እያ ተለኺታ። ደሓር ብኽንደይ ሓይሊ ዘን ቃላት ኣውፂእ እሞ ትመፅእ ዲኺ ድራርሲ ትመፅእ ዲኺ? ገለ ገለ ኢላ። ንሳ ከዓ ሕራይ፣ ብኻሊእ ኣይሓሰበቶን። ሕራይ ናይ ምሸት ክመፅእ እየ ድራር፣ ድራር ደኣ ክመፅእ እየ ግድን ገለ ገለ ኢላትኒ። በቃ ተሓጒሰ ሽዕኡ ብዛዕባ እቲ መርዓ ምሕሳብ ገዲፈዮ። በቃ በቲ ኸይዶም መርዓውቲ ዝሰኣሉ፣ በቲ ኸይዶም ገለ ገብሩ። ኣነ ኸዓ እንታይ እየ ክብላ፣ እንታይ እየ ክብላ ሙሉ መዓልቲ እዛ ልበይ ክትሃርም፣ እዛ ልበይ ክትሃርም። ክትወፅእ ንእሽተይ ተሪፍዋ ነይሩ። እሞ መፅያ ዶ ምሸት? ዋ፣ ክነግረኩም እየ፣ ክነግረኩም። ሙሉእ መዓልቲ ብኣኣ ክሓስብ፣ ሙሉእ መዓልቲ ብኣኣ ክሓስብ፣ በዚ እዞም መርዓውቲ ክሰኣሉ፣ ንዓ ተሰኣሉ ይብሉኒ፣ ሓንጎለይ ኣብ ካሊእ እዩ ዘሎ፣ ሓንጎለይ ኣብ ካሊእ። ዘመድ ከዓ ከይትኸውን ከዓ ፈርሐልካ ከዓ በትኻ። ኣታ ዘመድ ደኣ ከይትኸውን ደኣ፣ ገለ ኢልካ ባዕለይ፣ ባዕለይ እኮ ኩሉ ዘሰላስሎ ከዓ። ዘመድ ኮይና ይብለን ጥራሕ። ዋ፣ ኣታ ዘመድ ሲ ኮነትን፣ ናይ መን ድያ ዘመድ ኮይና ጸኒሓ? ናይታ መርዓ ዕድል ግበር ክብለኒ። ዋይ። ዕድል ግበር ክብለኒ፣ ናይታ መርዓ እያ ኮይናትልካ ጸኒሓ። እወ። ኣታ ተትርእይዋ እኮ፣ ኣታ ክትርእይዋ እኮ እታ ክትጽብቕ ጽባቐያ ልክዕ፣ ልክዕ ከም ንግስቲ ኣስቴር። ከምዛ መጽሓፍ ቅዱስና ክገልጻ ከሎና ኣስቴር፣ እወ። ልክዕ። ወይለ፣ ወዲ እስኬር ካባ ኢኻ? ዋ፣ ኣታ ሰሚዑ ይሂብኒ። እግዚኣብሄር ሰሚዑ፣ ሰሚዑ፣ ሰሚዑ ይሂብኒ በጃኻ። ሂቡካ ድማ? ሰሚዑ፣ ኣይ፣ ሂብኒ እንታይ ደኣ? እግዚኣብሄር ሰናይ ድዩ? እንታይ ይሰኣኖ? ኣብኡ ነዚ በጺሕኩም። ኩሉ ጸሎትኩም እኮ ተመሊሱ እኮ። እቲ ትብዓታ ትርእዮ፣ ልክዕ በቃ፣ ከም ዲቦራ፣ ጅግና፣ ጅግና በቃ። እዚ ኩሉ እቲ ትብዓታ ክልተ ሰለስተ ወርሒ ኢኻ ትዛረብ ዘለኻ። ፍሉጥ እንድዩ ሰብ፣ ሰብ ፍሉጥ እዩ፣ ፍሉጥ እዩ። ከመይ ኢሉ ፍሉጥ? ኖ፣ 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 እስኪ ኖ፣ ኖ፣ ኖ። ቀጽል እሺ። ኣታ እዚኣ ተትርእይዋ ነይርኩም እኮ እታ፣ እቲ ልቦና፣ ኣኺ ልቦና ልክዕ ከም ኣቢጌል። ከም ኣቢጌል ክትልብም መዓት፣ እቲ እምነታ ልክዕ ከም ሩት ዘይትጠልም። በቃ፣ ትፍለጥ፣ ኣብኣ ከላ ትፍለጥ። ጥዕይቲ ቆልዓ፣ ጥዕይቲ ቆልዓ እግዚኣብሄር ሰሊዑ ከም ዝሃበኒ ሲ፣ ኣነ ኣመስጊነ እየ። ሸዓ ኣብኣ ከለኹ ምስ ረኣኽዋ፣ እዚኣ ናተይ እያ። ካብ መሰንገለይ ዝተፈንጨለት እዚኣ ናተይ እያ። ኢለ፣ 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 ሕጂ ይሕስወኩም እዩ። ከምዛ መሰንገለይ እንዳ ሕማትኒ። ሸዓ እኮ ከምዚኣ ኢለ እንዳቐድሕዋ ከለኹ መሰንገለይ ተሰኪዓት። ኣነ ይሕስወኩም እየ። እዛ፣ ካብዛ መሰንገለይ ፍንጭል ኣቢሉ ዝሃበኒ፣ ኣነ ከማ ልክዕ፣ ልክዕ ከማ ኮይና እያ ተሰሚዓ። ወዲ ኣፍዚዛትካ እንድያ። ኣታ፣ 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 ተፍዝዝ እያ፣ ተፍዝዝ፣ ተፍዝዝ፣ ተፍዝዝ። ከምዛ ቆልዓ እዚኣ ሲ፣ ኣነ ሪኤ እሞ ብዙሓት ኣዋልድ ከምዚኣ፣ ከምዚኣ ገይሩ፣ ክንደይ ግዜ ደኣ ተመርዖ ደኣ ኢልኩምኒ እንዲኹም። ክንደይ ግዜ እኮ እወ፣ እሱ ደኣ ተመርዖ፣ ተመርዖ፣ ጸሎትና እንድዩ፣ ተመርዖ፣ ግን ተመርዖ ኢልኩምኒ ቀልጢፍና። እንዲኹም። እሺ። ግን እግዚኣብሔር ግን ወዲእዋ፣ እታ መዓልቲ ወዲእዋ። ካብ መሰንገለይ ፍንጭል ኣቢሉ ሰሪሑ ኮፍ ኣቢልለይ ጸኒሑ። ኣንገሽ ሓወይ፣ ኩሉ ጽቡቕ እንድዩ። ኣሜን። እወ፣ ክንደይ ግዜ ጸሊና፣ እግዚኣብሔር ይመስገን፣ ናይ ጸሎትና መልሲ ክኸውን ይኽእል እንድዩ። መልክዓ፣ ኣስቴርያ፣ ሩት እንድያ፣ ዴቦራ፣ ኩሉ ኢልካያ። እስኪ ኩሉ ጽቡቕ ሰሚዕና፣ ጽቡቕ እንድዩ። እስኪ ገለ ኣበር እንታይ ረኺብካ በዘን ክልተ ወርሒ? እስኪ ገለ ኣታ፣ በለና። ኣታ፣ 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 ገለ ሓንቲ? ኣበራ ጽባቐያ ጥራይ፣ ኣበራ። ኣበራ ጽባቐያ ጥራይ። ልክዕ ከምታ ምሳሌ ምዕራፍ 31 ጥቕሲ 10 ዘላ ለባም ሰበይቲ ኢሉ ዝገልጻ መጽሓፍ እወ። ቅዱስና ኩላ ዘማልአት እያ። ኮምፕሊትሊ። ንዓይ ኢሉ ድዩ ዳልይዋ እግዚኣብሔር? ኣዳልዩ ሰሪሑ እኮ እዩ፣ ዳልዩለይ እኮ እዩ ጸኒሑ። ኣዳልዩለይ። እዚ ህያብ ፈጣሪ እዩ፣ በርታ ክትብሎ ትኽእል። ተዳልዩ፣ ኩሉ ዝተዳልዩ እዩ ጸኒሑኒ። ከምዚ ኣዕሊላ ክልተ ወርሕን ፈረቓን ኣዕሊልና ሙሉእ ለይቲ ዕላል ኣይምኖ ገለ ኣይምኖ ሙሉእ ለይቲ በቃ ምስኣ ከነዕልል ኢና ንሓደ ወግሕ ትብል ኣይትርድአንን እያ ነይራ። በቃ እዛ ከመይ ኢላ ትወግሕ እዛ ለይቲ ኣይርድአን። ዕላላ ጥዑም ለባም ቁም ነገራ እቲ ኮንፊደንስ ገሊኣ ክትሕጉሰካ። ኣታ ክትላለይዋ እንዲኹም ክትመፅያ እኮ ክትላለይዋ ኢኹም ክትሕጎሱ ኢኹም ክትሕጎሱ ካባይ ንላዕሊ ንስኹም ከም ትሕጎሱ ፈልጥ እየ። ናተይ ፅቡቕ ትደልዩ ሰባት እንዲኹም ካባይ ንላዕሊ ንስኹም ክትሕጎሱ ኢኹም። ክንሕጎስ እንዲና ግን ቁሩብ ትህወኽ ኣለኻ ድማ። ይተፍሉ ኣብ ውሽጢ ክልተ ሰለስተ ወርሒ ክንደይ ጌርና ኣለና ንሕና? ሕጂ እውን ኣይንፋለጥን ኢና ጽቡቅ ጌርና። ኣበር ደይብሉ ሰብ የለ። ኣበር ክትረኽበላ ኢኻ። ኣታ ኣበር እንደይ ትበሉ፣ ኣበር እንደይ ትበሉ፣ ኣበር እንደይ ትበሉ። ኣይትተሃወክ። እዚ ምህዋኽ ኣይኮነን እብለኩም እንደ ዘለኹ። ኣነ እንደ ምሳኣ ቀንየ መፅየ። ኣነ እኮ ኣስተማቒረ እቲ ፍቕሪ ሲ፣ እቲ ልቦና ሲ ኣነ ብዓይነይ ርእዮ መፅየ። ንስኹም ከዓ እኮ ገና ኣይተላለኹማን ኮንኩም እምበር ካባይ ንላዕሊ ንስኹም ክትገልፅዋ ኢኹም። ካባይ ንላዕሊ ገለ ንስኹም ክትፈትውዋ ኢኹም እብለካ ኣለኹ። እወ ንፈትዋ ንስኹም ንኸውን ክትፈትውዋ ግን ኢኹም ካባይ ንላዕሊ። ገለ ዝፈልጥዋ ደይረኣኻዮ። ሰብ ኣብ ቸርች ኣብ ገለ ሓቲትካ ዶ? እንታይ ምሕታት? ገለ ገለ እኮ ሓቲተ ነይረ። እንታይ እሞ ምሕታት ኣድልዮ? ፍሉጥ ድዩ ሰብ? ሰብ እኮ ፍሉጥ እዩ እኮ። ተጽግበኒ ቅጫሲ ኣብ መቑላኣ ከላ ፈልጣ ድዩ ዝበሃል? ፍልጥ እያ። እንታይ ምሕታት ኣድልይዎ? ኣይ፣ ኣምሽ ሓወይ፣ ጽቡቕ ኢና ሰሚዕናካ። ሕጂ ክልተ ዓይነት ምፍታው እዩ ዘሎ። ብልቢ ምፍታው ኣሎ፣ ብኣእምሮኻ ምፍታው ኣሎ። ሕጂ እንታይ እቲ ፍልልዩ? ንሰብ ብኣእምሮኻ ክትፈትዎ ከለኻ፣ እዛ ሰብ እዚኣስ ትኾነኒ ድያ? ተዋጽኣኒ ድያ? ኢልካ ተመዛዝን። መንፈሳዊ ህይወታ ዲኻ ትሪኦ? ግዜ፣ እዚ ግን ግዜ ምሳኻ ክተጥፍእ ከለኻ እዩ። 3 ወርሒ ዘይኮነስ ነዊሕ ግዜ ዝወስድ ክስታይ እዩ፣ ጉዳይ እዩ። ከምዚ ናትካ ግን ብልብኻ ሪኣ ኣቢልካ ፈትያ፣ በቃ ፈትያ፣ ፈትያ። እዚ ናይ ታህዋኽ፣ ብጣዕሚ ተሃዊኽካ። ሕጂ ብልብኻ ስለ ዝኾነ ሲ ንኹሉ ወዲእኻዮ በቃ። ብሓፂር ግዜ ሲ ኩሉ በቃ። ወላ ንእግዚኣብሔር ሲ ኣነ ፈትየያ ኣለኹ ወ ዝበልካያ መፅያ ኣላ ገለ ኣሜን በለሊ ፈርመለይ ኢኻ ትብሎ ዘለኻ እምበር ሕጂ ሲ እግዚኣብሔር ፈቃደይ ኣይኮነን እንተዝብለካ ንክትገድፎስ ድሉው ዲኻ? ብልብኻ ይኹን በእምሮኻ ኣይኮንካን። እወ 2 ወርሕን ፈረቓን እኮ ግዜ ኣሕሊፈ ምስኣ ኣዕሊልና፣ ተዘናጊዕና፣ ብዙሕ ቦታ ዜርና እኮ እብለኩም ኣለኹ። እሱ ግን ወረ ደሓን መቸም፣ ደሓን። እሱ ግን እኹል ኣይኮነን። ብኩሉ ዙርያ እንዲኻ ክትሪኦ ዘለካ። እሳ እውን እኮ ብዛዕባኻ ክትፈልጥ ኣለዋ። ብዛዕባ ጥራይ እኮ ሕማቕያ ገለ ኣይኮናን ንብል ዘለና። ክልቴኹም ሲ ወላ እሳ እውን ብዛዕባኻ ሲ ክትፈልጥ ኣለዋ። ሳዳ ፈሊጣ እንድያ ተጽግበኒ ቅጫ መቑላ እወ። ክላ ፈልጣ በሃል። ሳዳ እወ፣ ፈሊጣ ግን እንድያ እንታይ። ብደንቢ ኣበይ ትፈልጠካ ክትፈልጦ። ሕጂ ንዓኻ? ተላሊና እኮ ብለካ ኣለኹ። ንስኻ ተላሊና ትነብር። 2 ወርሕን ፈረቓን ብሓንሳብ ግዜ ኣሕሊፍና፣ እዚ ኩሉ ክዕልለኩም ዝወዓልኩ እሞ ይርደአኩም ኣሎ ዶ ኸውን ቁሩብ? 2 ወርሕን ፈረቓን ምሉእሲ ብቴሌፎን ብኣካል ፈቆዶ ሬስቶራንት ኮለል ክንብል ኢና ቀኒና። ኮለል፣ ኮለል፣ ኮለል። እወ፣ ግን ኣያ ናብዚ ፍቕሪ ውሳነ ዘሕለፍናዮ ንክትመጽእ ትትርእይዎ። ግን ተሓስቦታት ነገራት ኣለዉ ኢና እኮ ንብለካ ሕጂ ኣለና። ሓሪቕካ ሪኣትካ ትፈልጥ? ኣብኡ ኣብተን 3 ወርሒ ሲ ሓሪቓ እስኻ ሓሪቕካ ኣታ ወይስ ሓሪቓ? ትሕርቕ ዘይኮነት፣ ትሕርቕ ሰበይቲ እኮ፣ ትሕርቕ ሰበይቲ እዚኣ ሲ ሕርቃን ሰላም ትህብ ሰበይቲ እያ። ዘይትሕርቕ ሰበይቲ ከመይ ገይረ ክሓርቕ? እሱ ጥራይ ኣይኮነን፣ ወላ ብዕላማ እውን ክርስትያን ስለ ዝኾነት ጥራይ እኮ እኹል ኣይኮነን። ኩላትና ደቂ ኣምላኽ እንዲና፣ ግን ብዕላማ ብዙሕ ዓይነት ንፈላለ፣ ክርስትና ዘሎ። እምነትና ንፈላለ፣ ርድኢትና ይፈላለዩ፣ ብዙሕ ነገር ኣሎ። ብዛዕባ ኣገልግሎትካ፣ ህይወትካ፣ ገለ ኩሉ ትፈልጥ ድያ? ፈሊጣ ድያ ትኣትዎ ነዚ ሓዳር? ንስኻ እውን ከምኡ፣ ፕላስ ብዛዕባ ገንዘብ ድዩ ኣተሓዛ ገለ ናብራዊ ዝኾነ ነገር፣ ፕራክቲካል ዝኾነ ነገር ሲ፣ እዚ ሲ፣ እዚ ኩሉ ሓሲብካ ትኣትዎ ነገር እዩ። ብዛዕባ ቤተሰባ፣ ናታ ቤተሰብ፣ ብሓደ እውን ኣነ እኳ ዝመጽእ ዘሎ ብወገነይ፣ ቤተሰብ፣ ንኹሉ። ሕጂ ኣነ እንታይ ዝብለካ ዘለኹ ትህወኽ ኣለኻ። በዚ ግዜ እዚ ሰብ ንተፈላለየ ምኽንያት እዩ ዝምርዓው። ገለ ንገንዘብ ኢሉ ዝምርዓው ኣሎ፣ ገለ ኣሜሪካ ክመጽእ ኢሉ ዝምርዓው ኣሎ፣ ገለ ዕድመ ከይድዎ ዝምርዓው ኣሎ። ናይ ዕድመኻ፣ እዚስ ናይ ህይወትካ ጉዳይ እዩ። ሙሉእ ዘመንካ እዩ። ዘመንካ እዩ። ዳሕራይ ደይ ትጠዓሰሉ ሓዳርስ ሓንሳእ እዩ። ቃል ኪዳንስ ክትገብር ሓንሳእ። ሲ ሕጂ ትውስኖ ሲ ብጣዕሚ ብጣዕሚ ኣገዳሲ እዩ። ሕጂ ኣብቲ ዓዲ ዘሎ ምስ ቸርች ሓቲትካ ኣሎ? ሓቲትካ ኣላ ትፈልጥ ብዛዕባ? እንታይ ዓይነት ሰብ እያ? ብኣካል ዕሊልና እንዲና ነዊሕ ጌርና ንዓይ እኹል እዩ። እሱ ፍሉጥ እኮ እዩ። ለባም ሰብ ፍሉጥ እዩ። ፍሉጥ እኮ እዩ ሰብ እንታይ ምሕታት ኣድልዩ። ኣብነት ዝኾኑና ከኣ ኣለዉ ናብ መጽሓፍ ቅዱስ ከኣኒ። ቦኣዝ ረእዮ እስከ ንሩት ፈትይዋ ተመርዕዋ ከኣኒ። ሕጂ ሲ እንታይ ኢና ኣብዚ ዘመን እዚ ንምንታይ ኢና ነካብድ? እሞ ኸኣ ኣብነት ከኣ ነምጽእ ከኣ እስከ ሕራይ እስከ። ነምጽእ ኣልኤዘር ከይዱ እቲ ግዙእ ናይ ኣብርሃም ከይዱ ንርብቃ ኣምጺዋ ኣማራዒዎም ተወዲኣ። እንታይ ካብዚኣ ንላዕሊ እንታይ ኢኹም ተካብዱ ናይ ሎሚ ክርስትና? ከመይ እዩ ዝካበድ ዘሎ? ኣብ ዘበንናስ ንሪኦ ሓዳር፣ ክንደይ ዓይነት ሓዳር እንዲና ንርኢ ዘለና? ብህይወት ሰብስ ናይ መጽሓፍ ቅዱስ ጽቡቕ እንድዩ፣ ግን ብህይወትናስ ንመሃሮ ክንደይ ነገር ኣሎ። ክንደይ እንድዩ ፍትሕሲ ኣብ ቤት ኣምላኽሲ እኮ ቀሊል ኮይኑሉ ኣብዚ ዘመን። እዚ ኩሉ ዘምጽኦ ነገር እዩ። ኣቐዲምካ ደይሓሰብካዮ ነገር ኣብ ህይወትና ድማ ደምጽኦ ነገር ኣሎ። እቲ ቀደም ግዜን ሕጂ ነንበይኑ እዩ። ኣምጺኻ ናይ ኣብርሃም ክሳይ ኣምጺኻ። እሞ ረሃብ ዶ ጽቡቕ ገይሩ እዩ። ተሃዊኹ ናብ ኣጋር ኣትዩ። ስጋ ሕጂ ድማ ለለካ ዕግርግር ኣሎ። ኣነስ ተሃዊካ ከይትኸውን ቁሩብ ህድእ በል ኢና ንብል ዘለና እምበር ካልእ እኮ ኣይኮነን። ኣነ ሓሲበሉ እዚ ጉዳይ እዚ ኣስተንቲነ ረጊአ ሓሲበሉ እግዚኣብሄር ንዓይ ዝሃባ ከም ምዃነት ከኣ ፍልጥቲ እያ። ተሰሚዒኒ መሰንገለይ እንዳበልኩኹም መሰንገለይ ተሰሚዒኒ እኮ እየ ዝብለኩም። ኣንታ ተረዲእኹም ዶ ትኾኑ ዓንተወይ? ይፍለጠካ እኮ ኢታኻ መሰንገለኻ ኣይተሰማዓካን ድዩ መሰንገለኻ ክተፍቅር ከለኻ? መሰንገለይስ ኣይተሰማዓኒ፣ ካልእ ነገር ተሰሚዕኒ ይኸውን እምበሪ። ስማዕ እሞ። ዋይ ጉድ። ወይ ኣንግሸይ፣ እዚ ጉያ እንታይ እዩ? እናጎዩ ተዓጠቕዎስ እናጎዩ ፍታሕ ይበሃል ዝበሃል ኣበሃል ኣሎ። ብጣዕሚ ኢኻ ትጎየኒ ደለኻ፣ ብጣዕሚ። ናይ ብሓቅኻ ዲኻ? ኣታ ጉያ ኣይኮነን፣ እዚ ምስላ ናይ ቀደም እንዶ ግደፍዎ በጃኹም። እንታይ ምስላ ሓቂ እንድዩ? ኣነ ኣብታ ወርሓ እየ ከማን ክምርዐዎሲ ምስ ረኣኽዋ ምስ ተላለና ኣብ ወርሓ እየ ክምርዖ ሓሲበ። ግን ሓዋ ኣሎ ሓደ፣ ኣታ ሓዋ ኣሎ ሓደ ክነግረካ እንደ ደሓን ናይ ዘመርዕውና ደኣ ደሓን ነይሩ። ግን ሓዋ ኣሎ ክትፈርሖ መዓት እያ። ጊደዎን ሓወይ እሱ ክነግሮ ኣለኒ፣ ከማኽሮ ኣለኒ፣ ገለ ኢሉ እሱ ከዓ ኣብ ርሑቕ ዓዲ እዩ ዘሎ። እሱ ከዓ 3 ወርሒ 4 ወርሒ ገለ ኢልና። እሞ ምተመርዓኻ? ንስኻ እውን ምተመርዓኻ? ብሓደ ወርሒ? ክምርዖ እንደ ነዳ ተዳልየ እንደ እግዚኣብሄር እኮ ሰሊዑ ሂብኒ እኮ እየ ዝብለኩም ዘሎ። ድሕር ሰሊዑ እግዚኣብሄር ሂብካ ሳይ ትብሎ። ቤተክርስትያንስ ትፈቅድ ድያ? ኣይ ናይ ፓስተር እዩ ብወርሒ ተላልዩ ከኢሉ ክስታይ ደብለካ። ናይ ፓስተር ከ ኣምፂኹም ዶ ዘረባ? ደዋዊለሎም ከካብዱ ከኣሶም ከካብዱ ትርእይዎም። ገሊኦም ሲንግል ከም ምዃንካ ምፀልና ክንምህረካ ኣለና። ኣቐዲምካ ዘይትነግረና ኣብዚ ምስ መፀኻ ትምህርቲ ጀሚርናልኩም መፀ። ኣታ ትረቦ የካብዱ ኮይኖም። ኖ፣ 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 ንእሽተይ ሓደ መዓልቲ ኮፍ ኣቢሎም ምኽር ኣቢሎም ቃል ኪዳን እሱሩኻ እምበር 3 ወርሒ ተምሃር፣ 2 ወርሒ ተምሃር። ዋ፣ እንታይ ኣምፅኦም? ንሕና ኩላህና ደቂ ክርስቶስ ዶ ኣይኮናን? ኖ፣ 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 ከምኡ ድበሃል የለን። እዚ እኮ ቃል ኪዳን እዩ፣ ናይ ህይወት ስርዓት እዩ እንዴ። ኣታ ስማዕ እንዶ፣ እዚ ተሃዊኽካ ዝኾን ነገር ኣይኮነን። እዞም ፓስተራት ዝበሉኻ ክትመሃር ኣለካ። 3 ወርሒ ብሕሉ ክትመሃር ኣለካ። እዚ ናይ ህይወትካ ጉዳይ እዩ። ሓዳርሲ ቃል ኪዳን እዩ ምሽ? ቃል ኪዳን ምስ ኣተኻ ምውፃእ የለን፣ መውፅኢ የብልካን። ስለዚ 3 ወርሒ ማኪና ከማን ምሽ ክትዝውር ትመሃር። ኩሉ ዝኾነ ነገር። ማኪና ፅባሕ ተቐይራ ማኪና። ኣታ ንሞ ህድእ ኢለ ዝኸይድ ሰብ እንዴ ትፈልጡኒ ኢኹም? ምሽ ህድእ ኢለ ከም ዝኸይድ ሓሲበ ዝኸይድ ሰብ እንዴ። ሕጂ ማ ሓሲብካ ኣይትኸይድን ኢኻ ዘለኻ። ኣይመሃርን እየ እንድሕር ኢልካ ሃዲእካ እኳ ትኸይድ ዘለኻ። ተመሃር። ከድካ ጠባያ እንታይ እዩ? ከም ዝተተጋጠመኩም እንታይ ከመይ ትፈትሕዎ? ስድራ ይኣትዎ ድማ ብዙሕ ትምህርቲ ዘለዎ። 3 ወርሒ ከማን እኹል ኣይኮነን። ግን ኣብኡ ትኸይድ ስለ ዘለኻ ግዜ ስለ ዘየለ ጽዑቕ ዝኾነ ትምህርቲ ናይ 3 ወርሒ ከድልየካ እዩ። ኣነስ ትሕጎሱለይ መሲልኒ እየ ጽቡቕ ዜና ሒዘልኩም መጺኤሲ ክትሕጎሱ መሲልኒ እየ እምበር ኣነሲ ድሕሪ 4 ወርሒ እስኻ እኮ ዓርኪ ርእሲ ክትከውን ክትዳሎ ኢለ እኮ መጺኤ እኮ ክነግረካ ዓርኪ ርእሲ ክትከውን ምሳይሲ ሓቢርካ ክተሰነኒ ኢለ እምበር ክተታርፉኒ ኢለ ኣይመጸኹን። ኣነስ ኣብቲ ሓጎሰይ ክትሕጎሱ ኢለ። ሕጂ ከኣ ጽቡቕ ነገር ከኣኒ ደላሊ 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 ከኣ ነዞም ፓስተራት ደዊለ ደዊለ ሕጂ እንዳመጸኹም ከማን ዘደንጎኹምኒ ምኽንያት ንሱ እዩ። ደዊለ ደዋዊለ ሓደ ብገንዘብ ገለ እኳ ደሓን ንብል እዩ ግን ደሓን ህብ ነብሎ እሱ ከመርዕወኩም እየ ኢልና ኣሎ እምበር ገሊኦም ከካብዱ መዓት እዮም። ኣታ ካብ ቤተ ጽሑፍ ኣምጽእ ካብ እንታይ ድዮም ክገብሩና? ቃል ኪዳን ኣይኮኑን ክእስሩና። እዚ እኮ ንኣኻ ዝጠቅም ነገር እዩ ኩሉ። ፕላስ እቲ ብገንዘብ ትብሎ ፓስተር እንታይ ዓይነት ፓስተር እዩ? ፓስተር እዩ፣ ላይሰንስ ተዋሂብዎ እዩ። ተዋሂቦ ላይሰንስ ይእስር እዩ። ቁሩብ ኣጥን ተብሎ እንታይ ደኣ እሞ። እቲ ምህዋኽካ፣ እዚ እኮ እቲ ናይ ምህዋኽካ ምልክት። እንታይ ኣምፅኦ? ኣብዚ ኩሉ ሓዳር ዝኣክል ነገርሲ ብኣቋራጭ ገይረ ክኣትዎ እኮ ይኽብለና ደላ። እዚ እኮ እሞ ንፅቡቕ ነገር እዩ። ወላ ተኸፈልካሉ፣ ወላ ተኸፈልካሉ እዚ ንፅቡቕ ነገር እዩ። ፅቡቕ እንዲ ንሕና ኸ እንታይ ምስለካ? ክምርዐው ናብራ ክገብር እየ ዝብል ዘለኹ። ተረዲኤካ ኣለኹ እኮ። ግን ንሕና ኸ ሙሉእ ሓጎስ ክኾነልካ፣ ሙሉእ ፅቡቕ ክኾነልካ ኢና ንደሊ ዘለና። ሕጂ ተኣዊኽካ ኣቲኻዮሲ ዳሕራይ ፋህ ከይብለካ ኢና ንፈርሕ ዘለና። ሕጂስ ዓርኪ ርእሲ ኮልኩልካ። እግዚኣብሄር ኣሎ፣ ፋሕ ኣይብለንን እዩ። ሕማቕ ፋል ኣይትግበሩለይ። ሕማቕ ፋል ኣይኮነን። ሕማቕ ፋል ኣይትግበሩለይ ይብለኩም ኣለኹ። ኖ፣ ኖ። እቲ ሓቂ ክነግረካ ኢና። ሕጂስ ሕራይ ዓርኪ ርእሲ ኮንኩልካ። ዳሕራይ ከ ሽማግለ ኮይነ ክኸይድ ከተዓርቀኩም? ኣይትኸውንን ኢኻ እኮ እብለካ ኣለኹ። እዛ እምንቲ እያ፣ እምንቲ ኮም ሩት ኢለ እኮ ገሊጸልኩም እየ ዓንተ ወይ። እወ፣ ክደግሞ እሱ ትደልዩኒ ኣለኹም ዲኹም? ክነግረካ። እምንቲ እያ ኮም ሩት፣ ፍልጥቲ፣ ኣነሲ መርሚረ፣ መርሚረ፣ ተዛረብና። መዚነ እየ እኮ መጽየ። ግዜ ሃበና እሞ ክንሓተላ። ኣትሊስት። እስኻ እንድሕር ምሕታት ኣቢኻ፣ ንሕና ክንሓተላ። ኣታ ሓቲትኩም እኮ ሓንቲ ትረኽቡሉ ኢኹም። ሕጂ ግን ጽቡቕ ዘረባ ትዛረቡ ኣለኹም። ሕጂ ጽቡቕ ዘረባ ትዛረቡ ኣለኹም። እምበር እኳ ሓቲትኩም ተውጽኡላ ብልኩምን፣ ነጊረኩም እየ። ኩሉ ነገራ ነጊረኩም እንደ። ግን ሕጂ ግን ኣትሊስት እኳ ህድእ ኢልኩም ሲ ክንሓተላ፣ ከመይ ኣታ ጓል ተበልኩም ሲ፣ ሕጂ እኳ፣ ሕጂ ናይ ልቦና ዘረባ ኣምጺኻ። ትክክል እወ፣ ክኸውን ብትኽክል ኣለዎ። እንድዩ፣ ግዜ ብትኽክል። ውሰድ፣ ንጸሊ፣ ንሕሰብ፣ ንሕተት፣ ኩሉ። ኣብቲ ዓዲ ብዙሓት ዝፈልጥዎም ኣዕሩኽተይ ኣለዉ፣ መጋላግልተይ ዝነበሩ ኣለዉ። ክንሓተላሲ መን እያ ሽማ? ሕጂ እወ፣ ዘረባ ሽማ ኣምጺኻ። እንኳን ኣይሓተትናን ኣታ፣ ዝኹሉ። ሕጂ ሪኢኹም፣ ሕጂ ዘረባ ኣምጺኹም። ሽማ ገሊላ ሓየሎም። እወ። ገሊላ። ወላ ሽማ ኣይጥዑምን። ኣታ ወላ ሽማ ኣይጥዑምን። ደሓን ሽም ሽማ መርሕ ኣስጥዑም። ጥዋፍ ኣብርህ ተባሂሉ እንድዩ። ኢለኩም፣ ስእልኻ እስኪ ስእላ ርእየና። ከርእየኩም። እዚ ኩሉ ዕላል እስኪ ከርእየኩም እየ፣ ንርኣ። ከርእየኩም እየ። ዋው። ወይ ጉድ። ክትሕጎሱ ኢኹም ሕጂ ደኣ፣ ክትሕጎሱ፣ ክትሕጎሱ፣ ክትሕጎሱ። ከርእየኩም እየ፣ ከርእየኩም እየ። ምስኪና። ቪድዮታት ኣሎ፣ ስእልታት ወይ ኣሎ። ጉድ። ክትሕጎሱ ኢኹም፣ ክትሕጎሱ ኢለኩም እኮ እየ፣ ክትሕጎሱ ኢለ። ረእይዋ በሉ፣ ረእይዋ በሉ፣ ረእይዋ በሉ፣ ረእይዋ በሉ። ወይ፣ ወይ፣ ንግስቲ ኣስቴር ዝበልና ስቕ ኢልና እኮ። ፍሽኽታ ወይ፣ ረእዩ። ጽቡቕቲ፣ ንሕና መልክዕ ረእዩ። ሓቂ እቲ ዘሎ ደሕና ናይ ኣታ፣ ኣታ፣ ኢለ፣ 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 ኢለ እኮ ኢለ። ረእያ በል፣ ረእያ ብቆልዓ ከሎ ኢላ። ኣብ ቁመት ናይ ገለ ረእይዋ በሉ፣ ረእይዋ፣ ረእይዋ። ውይ፣ ኣታ፣ ኣታ ኢለኩም እኮ ነይረ እኮ። ቢዩቲፉል፣ ናይ ብሓቂ። እቲ ኮንፊደንሳ ከተትርእይዎ። እቲ ኮንፊደንሳ ዲቦራ ኣብኣ ከላ፣ እስኹም መልክዕ ትርእዩ ኣለኹም። እወ። ደሓር ክትርእይዋ ኢኹም፣ ክትሕጎሱ ኢኹም፣ ክትሕጎሱ ኢኹም፣ ክትሕጎሱ። ኣታ ነስ ነዊሓትኒ፣ ነዊሓትኒ ጥራይ፣ እዘን 4 ወርሒ ዝበልኩኹም። ነዊሕናን እየን ዘለዋ፣ ነዊሕናን ካብ መጠን ንላዕሊ እየን ነዊሕናን። ሓካ ኸውን። ሃኒ፣ ሕጂ ክቐድሐኪ እየ፣ ክቐድሐኪ እየ ዘለኹ። እዚ ክናፍቐኪ እንዴ? ኣነ ካብታ ኤርፖርት ምስ ወረድኩ ከመይ ከም ዝናፍቐኪ፣ ከመይ ግን እግዚኣብሔርሲ ከመይ ጽባቐ ንዓኺ ዝፈጠረ እኮ ንዓኺ ዝሃበ። ዋ። ከማይ ዝበለ እኮ ኣብዚ ዓለም እኮ ዘላ ኮይኑ ከማን ኣይስምዓንን እዩ። ካብ ኣምላኽ እኮ ካብ ጸጉሪ ርእሰይ ስጋብ ጽፍሪ እግረይ እኮ እዩ ጽቡቅ ገይሩ ደኪኑኒ። ስዊቲ፣ ኣነስ ዕድለኛ እየ ንዓኺ ምርካበይ። ዋ። እቲ ካበይ ከ ግን ኣምጺእክዮ እቲ ጽባቐ፣ እቲ ኮንፊደንስ ካበይ እዩ መጺኡ? ካበይ? ዋ፣ ኣታ ንዓ እንዶ ቃለ መጠያይቕ ትግበሮ፣ ንዓ ኮፍ በል፣ ኖ፣ በዚ ኮፍ ኖ፣ ኢልና ኖ፣ ንዕልል፣ በጃኻ። ክትነግርኒ ኣለኪ። ኖ፣ ኖ፣ ኖ። ሃኒ፣ በጃኺ ንገርኒ። ኣነ እቲ ኮንፊደንስኪ ካብቲ ዝፈትዎ ባህሪ ሓደ እቲ ኮንፊደንስኪ፣ እቲ እዋ። ዝደለኽዮ ትዛረቢ ምዃንኪ። እዋ፣ ኣነ ብጣዕሚ ተባዕ እየ፣ በቃ፣ ሓያል እየ፣ ተራር እየ። ብጣዕሚ ኮንፊደንስ ኣለኒ። ብጀካ እቲ ሓወይ፣ ጌድዮን ሓወይ ብቴሌፎን ዝተዛረብካዮ፣ እዋ። ብጀካ ንዕኡ ንማንም ዝፈርሖ ሰብ የብለይን። በቃ፣ ዝኣተኽዎ ዝኾነ ነገር ፍርሒ ዝበሃል ወላ ሓንቲ የለን። በቃ፣ ኣብ ዝኣተኽዎ በቃ ኩሉ ነገር ተባዕ እየ። ዋው። ጠጠው መበል ሃኒ፣ ሃኒ፣ በጃኺ፣ ጠጠው ኢልኪ፣ ጠጠው፣ ጠጠው፣ ጠጠው። ዋው፣ እስከ ጥውይ፣ ጥውይ፣ ሃኒቺ። ኣታ ኣነስ ተዓዲለ፣ ዋው። በዓልቲ ቤተይ ስኺ ክትኮኒ። I'm so lucky, I'm so lucky. ኣቲ ክንደይ ደኣ ዕድሜኺ ደኣ ክነዊሕ እዩ ደኣ። ኣታ እቲ ልብና ሓደ ከም ዘሎ እቲ ልብናስ የፍልጥ። ሕጂ እኮ ኢና ክዝክረኪ፣ ንእንዳ ሰብ ክበጽሕ ኢለ መጺኤሲ ክዝክረኪ እየ ጸኒሐ። ናተይ ናፍቖት ትገድድ፣ ናተይ ናፍቖት ትገድድ። ከመይ ብኣኹም መሲሉ እዩ? መሲዩ? ኣነ ደኣ ኣብዚኣ እንዳ ሰብ ክበጽሕ ኢለ መጺኤሲ ኣብ መንጎ እየ ከማን ኣቋሪጸ እየ መጺኤ። ከመይ ከ ቀኒኺ? እዋይ። እወ። ኦይ፣ ናተይ ገድድ፣ በዚ ዘሎ ናፍቖት ገድድ። ተሃዊኸ፣ ተሃዊኸ። መዓዝ እያ ትኣኽለለይ፣ መዓዝ እያ ዘን 3 ወርሕስ መዓዝ እየን ትኾናለይ ደጊመ ክርእየክሲ፣ እቲ ዘሕለፍናዮ ግዜሲ፣ በቃ እቲ ቀዲሐኪ ዝመፅኹ ቪድዮ ደደጋጊመ፣ ደደጋጊመ ክርእዮ። ኖ፣ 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 ናተይ ይገድድ፣ ናተይ ይገድድ፣ ሃኒ። ኣብዚኣ መሬት ኮፍ ከብላ። ሰላም። ሊያ፣ ሊያ ትብለልክላ። ሊያ። ሄሎ፣ ሊያ ሓፍተይ። ሕራይ። ዋ፣ ቁም ነገር ደኣ ኩሉ ሻዕ ንስኻትኩም ደኣ ቁም ነገር ጥራሕ ምስ ኣምጻኹም። እንታይ ደኣ ጓለይ፣ ከመይ ደኣ ብዛዕባኣ ሕጂ ትዛረብኒ ኣለኺ? እዋ፣ ኣነ ብዛዕባኣ ዝፈልጦ እኳ የብለይን እንድዩ። ገንሲ፣ እዋ፣ ከመይ ኢልኪ ኢኺ ጓለይ ብዛዕባ እዛ ሰብ እዚኣ ኣልዒልክለይ? እዋ፣ ኣነ እኳ ብዛዕባኣ ዝፈልጦ ነገር የብለይን እንድዩ። እዛ ሽም እዚኣ ክትለዓል ከላ ግን በቃ ኣብዚ ገዛ ኣብ መንጎይን ኣብ መንጎ ሲናን ሳልሳይ ኲናት ዓለም እዩ ዝለዓል። ሕጂ ከማን ኣልዒልክያ ኣለኺ፣ ተዘኪሩ ኣሎ እንድዒ እንታይ ከመይ ከም ነብስሕ ሕጂ። ብዝኾነ ግን ብዛዕባኣ እንድሕር ደሊኺ ክትፈልጢ ንዕኡ ክህበኪ። ንሱ እዩ ዝፈልጣ።